ترى برد يكونسي درونات حزبو جيتات حزبو زتكم مراحي مخان رينا لنا سلازي كم تري وزلهم بروباغندا مستكوننت ناتجراج وين نرزلنا كم نري زلنا تناي تجراي حيلي كميلو دوباتو نصر كوين خمزلينا نرزلنا نزو كل زقاتم زلوجن بعالزي أمرهم بشعبية زعورة شعبية كلهم زعلوا زلوا أكلنا يت بروباغندا سلزخوني أبزي حنتي لنكنه ولا قانسو كل كشفنا تفتنه حدا نجار تجاهيد اللي يبلو تسبسبون نبرة دبلوماتوቹ تسبسبون نبرة مرجع درسونا መሰብሰብ ብቻ ሳይሆን በአስቀድሞ ማስተባበያ ያወጡት ጽሁፍ አለ አይታችሁ ተከሆነ እሱ ጽሁፍ ከስብሰባው በኋላ ኢሹ የተደረገ ስቴትመንት ነው በዚህ ደረጃ እንደሆነ ያማራው ትግል የአፍሪካ ህብረት ለመጀመሪያ ጊዜ የተገነዘበበት ሁኔታ ነው ያለው ምን እየተካሄደ ነው ብሎ አሁን ራሱ ህብረት ታይዝ ብልዘለ በሐፈሻ ዝለን ቀነ ዘጋጠመ ስካንዳል ወይውን ገበን ህብረት አፍሪካን ይጋድን ምስአብ ኮይኑ ንሓደ ተራሰብ ወይ ንሓደ ሰብ አርቀይ በገሩ ምስ መንግስት ተባሂሉ ከም ዝፋኑ ዕጥቅ ከም ዘወረደ ወይውን አብናይ ሰላም አጀንዳ ከም ዝተፈጸመ ጌርካ ዝተገበረ ህብረት አፍሪካ ከጅፍ ዝኾነ ግብረ መልሲ መጽይዎ ሱሓት አምሓራ በብዙሕ ሚዲያታት በብዙሕ መንገዲ ፍዒት አጋጢሞ ዝኻንታይ ዝብል ከም ዝሓስብ ገይሮም ህብረት አፍሪካ በአዲስ አበባ እና ሃለወ አብ አፍሪካ አብ ኢትዮጵያ እንታይ ያጋጥም አለ ይፈልጥኒ ወይውን ቃልስና ያምሓራ ተገዲሱሪ ወይ ይፈልጥኒ ይዝብለና ናራየ ዝዓወረ ወይውን ናሰምዐ ዝጸመመሲ ጽውዕካውን ሃይ ይብለካን እኳዩ እዚ እንታይ ኢና ንብል ዘለና እዚኦም ሰባዚያቶም ክሰምዑ ስለ ዘይደልዮም አብ ኢትዮጵያ ዝግበር ዘሎ ስቃይ ዘይተረድኦም አብ አፍሪካ አብ ናይጄሪያ ወይውን አብ አደኖ አብ በኒን ዘጋጥም ዘሎ ኩነታት ክርድኦም አይክልኒ እዚ እንታይ ዝብል ዘሎ እቲ ናይ ህብረት አፍሪካ ኩነታት ናይ አምሓራ ብዝሰፍሐ መልክዕ ወይውን ብዕምቆት ንክርድኦ ከም ዝተገደደ ይዝነግር ዘሎ እዚ እንታይ ዘርኢ ዘሎ እዚ ናይ ማስረሻት ኢዱ ዝሃበ ወይውን ሰላም ዝገበረ ዝበሃል ዘሎ refers to specific event or incident which ኻላ ዘራርባ ዲፕሎማቲክ ሾክ ከም ዝፈጠረ በአዲስ አበባ ኣብቲ ናይ ህብረት አፍሪካን ኣብቲ ናይ ዲፕሎማቲክ ሰርክልስን ብዙሕ ፀገም ከም ዝፈጠረ ይዝነግር ዘሎ በቲ ሓደ እውን ኤምባራስመንት ውርደት ናይ አፍሪካውን ህብረት አፍሪካ ውርደተኛ ትካል ምዃኑ ዘነፅረሉን በብዙሓት ሰባት ድማ ግልጽ ዝኾነሉ ኩነታት እዩ ንሓደ ግለሰብ ዝገበሮ ከም ሓደ ዓቢ ሰላማዊ ነገር ጌርካ ክትዛረብ ምፍታን ድማ ነፍሱ ዝኻለ ፀገም ምዃኑን ክንምንታይ መጋበርያን ንቁኑዕ ዕላማ ዘይተበገሰ ምዃኑ ድማ ግልጽ ዝኾነሉ አጋጣሚ ከም ዝኾነ ይዝነግር ዘሎ ካልኦት ድማ እዚ ዝገብሮ ዘሎ አብይ አሕመድ እንተቐፂሉ እንታይ ሽግር ክፈጥር ከም ዝኽእል መጠንቀቕታ ይብሎ ካፓውያንን ከታጣቂዎች ጋር እያገናኘ ብልጽግናም በቀጣይም ብዙ ድራማ ሊሰራ እንደሚችል እናቃለን አያዋጣህም ነው ምንለው የሰላማዊ ትግል በሩን ዘግተ እንደው ምድሪቱን አሄል ዳማ የደም ምድር ለማድረግ ከወሰንክ አርገው ይሄ ነው ምንም አይደለም አስገድደ ሁሉንም እስር ቤት መላው የኢትዮጵያ ህዝብ እስር ቤት አስገብተ ልትቋቋሟችሁ አምባገነንነት አያዋጣም ታየም ዝብል ወዘሎ ካልወድማ ሰላምና በልካ በሐደይትካ ሰላም በተኻልል ማሐውና ጻህተርካ ከሆነ ይክልኒ ካለ ድማ ሰላማው ቃልስና አጸኻ በሰላም ከቃለሰካን ክምጉታካን ዝመፀ እስር ቤትን ካለ ናተኻ ነግድና ብረታው ቃልስን ከይዲ ካትገብሮ ዘለኻ ብፍላይ ንታየደ እንዳአስ ዝገበሮ ኩነታት ክትሪዮ ከለኻ ሰላማው ቃልሲ አብይ አሕመድ ከም ዘይጻወርን ከም ዘይፍቅድን ኻላ ዘራርባ ተቃውመን ተለካ ብረት ሒስካ አበረኻታት ራሃት ወጽ ዘለካ ከም ዝብልዎ በነዚ ኩናት እዚ ኣብ ዝረይ ባጫ ደበለሲ እንታይ ዝብል መሲልኩም ኣብዚ ዚያቶም ፍጹም ኮይም ስክፍታ ዘይብሎም ኣብዚ ስምዑ ወንታይ እናበለ ይዛረብ ይሄ አዲስ ለውጥ ከመጣ በጠመንጃ አፈሙዝ ሊመለስ የሚገባው የፖለቲካ ጥያቄ የለም ኣብ ኢትዮጵያ ድሕሪ ብልጽግና አብይ አሕመድ መምጽኡ ብብረት ወይ ካብ ከላሽን ተንሲካ ተቃሊስካ ተምጾ ለውጢ የለን ይዝብል ዘሎ ስለዚህ ሁሉ ነገር ተፈትሒዩ ዲሞክራሲ አብሶሉትሊ ዘሎ ሰላማዊ ክትዘራረብ ትኽሊኻ ይዝብል ዘሎ እንደ አቢ ብብረት ነገራት ክፈትሕ ዝኽእል መራሒ ግን ኣይራኣናን ንሕና ስለዚህ አብይ አሕመድ ኣብ ልዕሊ ህዝቡ ድሮና ዝጥቀም መራሒ እዩ
ግረፈቲ ጠበንጃዊ ተራ ብረት ዘይኮነሲ ድሮናት ኣብ ህዝቡ ጄታት ኣብ ህዝቡ ዝጥቀም መራሒ ምዃኑ ርኢና ኣለና ስለዚ ከም ትሪእዎ ዘለኹም እቲ ፕሮፓጋንዳ ምስቲ ኩንነት እናተገራጨወ ኢና ንርኢ ዘለና እቲ ኣባይታ ዘሎ ግን ኩሉ ኣንጻሩ ዝኸይድ ዘሎ ኩነታት እምበር በዚ ንሱ ዝደልዮ ዘሎ ዝፍታሕ ነገር ኣይረኣናን ኣለና እቲ ኩነታት ይቕፅል ካብዚ ቀፂልና ናብ ናይ ትግራይ ምስ ንሰግር ድማ ዝብልዎ ዘለዉ ስምዑ ብዚ ብዙሕ ነገር ብዛዕባ ትግራይ ዝበሃል ዘሎ ሓደ ብዝያ ዘሎ ጊዜያዊ ምምሕዳር ትግራይ ጀነራል ታደሰ ወረደ ሕዝቡን ቀፂለሎም ሻዕብያ ዒላማ ዝገብሮም መራሕቲ ዋሕትን ሰበስልጣናት ጊዜያዊ ምምሕዳር ትግራይን ተገሊፆምሎም ትግራይ ሎሚ ቅነ ትኩረት ብዙሓት ዝሰሓቡ ፖለቲካዊ ምዕባለታት ይረኣዮም ዘሎም ቤት ፅሕፈቱ ሃንደበት ብዕጡቃት ዝተተሓዘ ፕሬዚደንት ጀነራል ታደሰ ወረደም ስልጣኑ ብህወሓትን ተኣመንቶም ዝበሃሉ ኣዘቲ ሰራዊትን ኣብ ሓደጋ ከም ዝወደቀ ዝግለጽ ዘሎም እቲ ፕሬዚደንት ከም ቀንዲ ሓደጋ ህልውና ህወሓት ተገይሩ ከም ስፍረጃት ዝገልጹ ነቲ ኩነታት ቅርበት ዘለዎም ወገናት ብፍላይ ህወሓት ምስ መንግስቲ ኤርትራ ዝጀመረው ጽምዶ ዘይምቕባልን ኣብ ዝሓለፈ ሰሙን ዝተኸበረ በዓል ሕዳር ጽዮን ኣክሱም ልኡኻት መንግስቲ ኤርትራ ብምኽልካልን ብህወሓትን ደገፍቶም ኣዘዝቲ ሰራዊትን ጀነራል ታደሰ ወረደ ከም ዓንቃፍን ተኸላኻሊ ድሌታት ብልጽግናን ብምዃኖም ክእለ ከም ዘሎም ብሕቡእ ከም ዝወሰኑ እዩ ምስቲ ኩነታት ቅርበት ዘሎም ፍፍላት ሓበሬታም ዝዛረቡ ዘሎም ንዝሓለፉ ናይ ስልጣን ዘመን ኣዋርሕ ጀነራል ታደሰ ወረደም ብመንግስቲ ኤርትራ ከም ቀንዲ ስጋት ብምቕማጥ ኣብ ትግራይ ከም ድሌቱ ዝንቀሳቐሰሉ ኩነታት ዝዓግትን ካብ ቀዳማይ ሚኒስትር ኣብይ ኣሕመድ ስልጣን እንትቕበል ደው ከብለ ኢሉ ዝፈርምሉ ሓደ ነጥቢ ምስ ሻዕብያ ዝግበር ርክባት ምቁራጽ ከም ትሪእዎ ዘለኹም ታደሰ ወረደ በቲ ሓደ ተዓሊ ይበሃል በቲ ሓደ ወፂ ይበሃል በቲ ሓደ ናብቲ ኸይዲ ይበሃል እንታይ ከም ዝኾነ ሓቅነት ንኽትፈልጥ ክብድ ኣብ ዝበለሉ ዘሎ ደረጃ ኢና ዘለና ከም ልሙድ ግን ናበዮም ነቲ ዘረባ ሓዋዊሶም ናብ መን ኢኻ ትገብሮ ከም ልሙድ ከባድ ሁኔታ ውስጥ ነው ያለችው በዋናነት በውስጡ ባለው ዘራፊ ቀማኛ የማይጠግብ ኃይል አደጋ ውስጥ እየገባች ነው ያለችው ዋናው ገፊ ምክንያት አጣዳፊ የሆነው ትሪገሪንግ ፋክተር ስለሚሉት የሻዕቢያ መቆጣት ሻዕቢያ ተቆጥቷል የሻዕቢያ ሰዎች በግልጽ ነው የነገሯቸው ድሮም ወያኔ ብለው የነገሯቸው በነገራችን ላይ ከም ትሪእዎ ዘለኹም ኤቭሪ ፕሮብለም ኣብ ኢትዮጵያ ዘሎ ምስ ሻዕብያ ከተሓሕዞ እዩ ዝመርፅ እሱ እዚ ከዓ ሓደ ልሙድ ተርእዮ ንሪኦ ዘለና ኢና ከም ብተደጋጋሚ ኣብ መንጎ ህወሓትን ወይ እውን እቲ ናይ ትግራይ ህዝብን ፖለቲካዊ ሰርክልን ኤርትራን ንዘሎ ፅምዶ ንምፍራስ ዘይገብርዎን ዘይብልዎን የብሎምን ሕጂ ኣብቲ ትግራይ ዝበሃል ብፍላይ ምስ ታደሰ ወረደ ንነዊሕ እዋን አንጻር ጽምዶ ምዃኑ ኣብ ትግራይ ዘሎ ዘይርጉነት ብፍላይ ብቋንቋ ናይ በዓል ብርሃነ ልፍዓተይ ከም ዝበሎ ካብ ጌታቸው ረዳ እቲ ዝኸፍዕ ሓደጋ ንትግራይ ታደሰ ወረደ ክኸውን ከም ዝኽእል ካለ ድማ በዓል ሃይለ ደደቢት ድማ ዝበልዎ ንህወሓት ኣብ ክሳዳ ደው ኢላ ሓፍ ከም ዘይትብል ገይረ ቤላ ገይራ ዳኺማየ መሊሳ ድማ ብዘይ ናተይ ፍቓድ ናብቲ ኸዶ የብላን ከም ዝበለ ዝንገር እዚ ኩሉ እቲ ዝብልዎ ዘለዉ እንታይ እዮም ዝብሉ ዘለዉ ሻዕብያ እዩ ከምኡ ዝገብር ዘሎ እዮም ዝብሉ ዘለዉ ይግዳስ ደበቲ ታደሰ ወረደ ሓደ ዓብይ ሽግር ኣብ ትግራይ ኮይኑ ስለ ዘሎ ብኩሎም መንገዲ ድሮ ከም ታርጌት ተራእዩ ዝነበረ ምዃኑ ባዕላቶም ተጋሩ ክነግሩና እዮም እዚ ግን እንታይ ዝገብር ዘሎ ናብ ኤርትራ ገጽካ ክትወስዶ ክትክል ኣለካ እዚ ከዓ ብተደጋጋሚ እቲ ንሳቶም ዝጥቀምሉ ታክቲክ እዩ ሕጂ ኣብዚ ስምዕዎ ነታ ሓንቲ ድራማ ኣጋጢማ ዝብልዋ ዘለዉ እዮም መጀመርያ ቋንቋ ናይ ተጋሩ ምኹን ሰምዖቲ ኩነታት ይመስል ንሳቶም ዝብልዎ ዘሎ ምትላል እንተደይ ዝተውዓልናሉ ዝበለፀ ኮይኑ ይስምዓኒ أمري كم حدث دروي سلائي أمري يصلوا وجباتي هلو أم TDF نادي يصلوا سلائي أمري يصلوا نادي حاول لمن تاي يصلوا قبل كزارب سبيح مولهم مجمريا إزمن كسي كتفأنا هلو تكالاتنا يفرسوني تكالات institutions الحريص لا أخذ بالجن كندقز العصلاء كتفك حزون كسنتك كاز بالصلاة قميتك لعلكورن حوحاتن يصلا أخذ بالشيميو نايب حق بوليتيكيا تاتيكم كاي حزب تقعي حزب مبزحتي أنا مس وداونا مس عايرو ماني مو يردنا أنا حزب تقعي وأنا سأصير عم حرين أورمون يسجل يقولون يدنا يوم استي حزبون تأكيدهم بس حزب خمي غيرنا ندمن ويبدون هذا اللون خمي غيرنا ندفع
ናይ ሰራዊት ልዛዕ ከምዚ ተባሂሉ ስለዝተበለስ ሓቂ መሲልዎ እዩ ነው تسترفي يكون الناي جوجل تمس جوجل زخدي وانجلنا تمس جوجل زخدي وجننا مثلا زخنا جوجل سلطفه تمس جوجل زخدي يناي جوجل تلا اخو خوينو نحر جوجل لما فتسم زخدي كم نريو زلنا تناي تግራይ ሓይሊ ከመይሉ ዶባትን ጽር ኮይኑ ከም ዘሎ ኢና ንርኢ ዘለና ነዚ ኩሉ ዘጋጥም ዘሎ ግን በዓል እዚ አእምሮም ብሻዕብያ ዝዓወረ ሻዕብያ ክብሉ እዮም ዝውዕሉ ዘለው ኣካል ናይቲ ፕሮፓጋንዳ ስለ ዝኾነ ካላይቲ ሓንቲ ቲዮሪም ጽዮም ዘለው ድማ ስምዕዋ አድሪነት በሒዞም ተቀልቅለምሎም አዘራራቢ ነበር ሐላፊ ሀገራዊ ድሕነት ኢትዮጵያ አቶ ጌታቸው ሰፋ አብላሊ ፕሬዝዳንት ጊዜያዊ መምህዳር ጀነራል ታደሰ ወረደም ሐዲስ ወፍሪ ሒዞም መምጸሙን ተሰሚዓሎም ስምምነት ፕሪቶሪያ ፈሪሲዩ ብዝብል እቲ በዶክተር ደብረጽዮን ገብረሚካኤል ዝመርሐ ውሓት ናብቲ ቅድመ ኩናት ዝነበረ ሙሉእ መንግስትነት ክምለስ ኣብ ፍሊ ምንቅስቃስ ከም ዝኣቶም ምንጭታት ሓበሬታ ኣቃሊዖም ተዘይኮነ ቅድም ክብሉውን عواخي مساخ زقربه مكتل بريزيدنت امانيل ون نايت ودب كوينات انت مسيسي كم حدا من مارس حيزو مزنورو سنبر منغست مملاس زبلي سلازي تمالي اب محورا ميديا ون كتقطع اجندا خوين نيوريس منغست يملس زبل بخالي قام قطاي مالوتيو تكلم بريتوريا زنبره دكتور دورسين بريزيدنت يركم مملاس مالوتيو سو اللي توقع له كوتا زي كونه قدم كبلون كم تري ودلهم ازي زبحال زلو زربا اب تግራይ ብዙሕ ነውጽ ፈጢሩ ዘሎ ኩነታቲና ንርኢ ዘለና ኣብ ትግራይ ፖለቲካ ኩሉ ግዜ ቀልጢፍ ዝቀያየር ብዙሕ ዓይነት መልክዓ ዘሎ ስለዝኾነ ሕጂ ድማ ኣብዚ ናይ ህወሓት በትወገን ብልጽግና ህወሓት ንግወጥቀሉ ዘለዎ ድሌትን ባህግን ሰማይ ደይብ ኣብ ዘለወሉ ዘይለ እቲ ህወሓት ድማ ነቲ ሕጂ ዘሎ መድረኻት በቲ ሓደ نابنت أبزن تايب له واحد كويناتي مثال حدش ريبورت كاب تقرأي دوس إلهم ذهبوا أب ريبورترز بهالوسينيرو. فيدرال منجز تسماراتشو هايلوتشو بتقرأي حزب الله شبر ينزلونسيل هجوهات وقصة يسراويتو أبالات يانسوت تياجي يسراويتو أبالات يانسوت تياج بكل بمسراجات بك. كم تري ورد لهم أب تقرأي بزوج تجمعات كم زلون أنت بوليتيكا وكونتات أب تهوى سنة بي كونتات كم زلو إذا نجرزلو هذا كابتي تي TPLF accusations and تاخذ له هو حت نتي فدرالو منغسي خاصس كم زلو يزنغر زلو سدمان تግራይ يبساچوا كم زلون ببروباغاندا غيرو نتي كنتات ناتا بحدغا يتو كم زلون نتي ول بريتوريا دما نافرسو يخيد كم زلون يزنغر زلو كمو نتي تفلاليات كالات ناي لمعات زنبرا ناي تግራይ دما نعاتاتن بانكتات ناتن تطوم بمبال دارغا حوسنا بكيناتي وسدهم كم زلهم زخص زلو سلازا منغو تغارون تግራይን ወይ ውን ህወሓትን ብልጽግናን ዘሎ ቀጻለ ምክሳስ ምፍታትን ይቀጽላሉ